መደብ መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ብእኩብ ምሕሳብ ሓደ ካብቶም ጉሉሓት ክብርታት ህዝቢ ኤርትራ እዩ። እኩብ እዩ ነቲ ውልቀ ሰብ ዝሓቁፍ ዘጽልል። ሓበራዊ ምምልላእ እዩ ንነገራት ሓይሊ ዝህብ። ንውልቂ ዕቑባን ናይ ደጀንነት መንፈስ የዕጥቕ። ነቲ ሕማቕ ገጽታ ብሓደ ኮይኑ የጽሕዮ። ኣነ ብንሕና ዝብል ቋንቋ ተኪኡ ይረዳዳእ። ሰብ ንነብሱ ካብ ዝህባ ባዕላዊ ሚዛን እቲ በቲ ዝሓቕፎ እኩብ ከም ዝወሃቦ ገምጋም ዝያዳ ናብ ርትዒ ይቐርብ። እቲ ምርኣይ ተማዕዳዊ ደኣ እምበር ኣብ ላዕልን ታሕትን ኮይንካ ዝግበር ብናይ ምንቅዕራርን ምድናንን ምጥምማት ዝርኢ መነጽር ኣይኮነን። ብኸምዚ እንተተቓንዩ እዩ ኸኣ ናይ ዋንነት መንፈስ ዘጉላዕልዕን ምስ ጉዳያት ጥቡቕ ቅርበተ ስምዒት ዝኹስኩስን። ብመን ሕራይ ደኣ እምበር ንግዴታ ዝኸውን ቦታ ተረካቢ ኣይኮነን። ካብ ጥምረት ውዳብ ምልላእ ተፈጢሩ ሓደ ሓይሊ ቅርጺ ይሕዝ። ሕብረ ብዙሕነት ናቱ ጽባቐ ሒዙ ፍሉይ ሕላገት ይውንን። ካብ ዓንኬል እኩብ ለጠቕ ዝበለ መልክዕ ኣወዳድባ ኣብ ኩሉ እንትንኡ ይደቅቕ እዩ። ሓጺር፣ ጸቢብ፣ ጥምዓዊ፣ ኣርሒቑ ዘይጥምት ወጅሂ መለለዩ ይኸውን። ብረታዊ ቃልስና ከም ንጽል ኣብነት ነዚ ክብሪ ደጋጊሙን ኣድሚቑን ክውርቖ ታሪኽ ብዘየሻሙ ክምስክር ርኢና። ዓወት ንሓፋሽ ዝብል ጭርሖኡ ነቲ ተዋዲቑን ለፊዑን ዘምጽኦ ዓወት ዋንኡ እቲ እኩብ ምዃኑ ኣረጋጊጹ። ዕድሉ፣ ግዜኡ፣ ኣካሉ፣ ህይወቱ ወፍዩ ዘረጋገጾ ለውጢ ናይ ውልቁ ዘይኮነስ ሃፈጻሚ ሓፋሽ ምዃኑ ዝኣምን ልቦና ወኒኑ። ኣብዚ ትሕትና ይንጸባረቕ፣ ርእሰ ምልኣት ይጎልሕ። ነዚ ብእኩብ ምሕሳብን ምንባርን ምስጢር ሓይልናን ፍሉይ ሕላገትናን ኮይኑ ከም ዘሎ ንካልኢት እውን እንተኾነ ንኸይንጎስዮን እናሳዕ ንኽንኩልዖን ምዝኽኻር ናይ ወትሩ ባህጋ ዝኾነ መደብኩም መደብ መንእሰያት እነሀት ንሎሚ እውን ነቶም ልሙዳት ምድላዋታ ሰኒቓ ኣብ ሰዓታ ትርከብ። ምስ ትሕዝቶታትና ሓቢርኩምና ክትሳለዩ ምቕሉል ዕድሜና እዩ። ክሳዕ መፈጸምታ መደብና ምስ ኩሎም ኣባላት መደብ ብምውሃድ ምሳኹም ዘለኹ ሳሙኤል መንግስተኣብ እየ። ሰናይ ምክትታል። ዝኾነ ይኹን ዓይነት ስራሕ ቅድም ቀዳድም ይህቀን ይውጠን ይትግበር። እዚ ውሁድ ኩነት ዑደቱ ሓልዩ ንክቕጽል ከኣ ተመሊስካ ይግምገም። ዝተተግበረን ዝቦኾረን ውጥን ብደቂቕ ፈቲሽካ ንቕድሚት ተማዕዱ። ተግባራት ንውጽኢቶም ዝልክዕ ወይ ተዓቃኒ ሚዛን እንተዘይተዋሂብዎም ክልለዩ ኮነ ክጭበጡ ኣየኽእልን። ኣብ መስርሕ ትግባረ ንኸጋጥሙ ዝኽእሉ ውድዓውያን ዕንቅፋታት ከሎ ገና ኣብ ግምት እቲኻ ናይቲ ሕጂ ኣማራጺታት ምቕራቡን ልቦና እዩ። ኪኖ ሕጽረታት ንብልጫታት እናጉላሕካ ምኻድ ተመራጺ እኳ እንተኾነ፣ ንድኻማት ብትብዓት ዝቕበል መንፈስ ሓላፍነት ክኹስኮስ ይጥለብ። ልሙድን ተደጋጋምን ውጥን ኮነ ስራሕ መለሳ ክሳዕ ዘይሃለዎ ንመድረኹ ዝምጥን ኣተሓሕዛ ነገራት የድሊ። ነዚ ንምትግባር ምልኣት ዘለዎ መድረኻዊ ንባብ ምውናን ይሕተት። ነጺልካን ኣጣሚርካን ሕሉፍ ጠሚቱ መጻኢ ብንጹር ክንበብ ዝበቅዕ ስነ ኣእምራዊ ቁመና ምኹስኳስ ከኣ ግድነታዊ እዩ። ነዚ ሓፈሻዊ ሓቂ ከም መንጸፍ ተጠቒሙ ሃማመተአ ብታሕሳስ 23ን 24ን 2022 ኣብቶም ዝወጠኖም መደባት ስራሕ ብመንጽር እቲ ዝዓበየ ስትራቴጂካዊ ሽትኡ ዝጥምት ዓመታዊ ገምጋም ስራሕን ኣብ ዝተሳእሉ መደባትን ዝዓለመ ርክብ ኣካይዱ ነይሩ። ኣብቲ ኣብ ኣስመራ ኣዳራሽ መንእሰያት ዝተኻየደ ገምጋማዊ ኣኼባ፣ ዝሓለፈ ዓመት ኣብቶም ዝተወጠኑን ብኣተኩሮ ዝተሰርሓሎምን ዕማማት ማሕበር ብደቂቕን ክፉትን መንገዲ ብምዝታይ፣ ኣብ መደባት ስራሕ 2023 እውን ናይ ነፍሲ ወከፍ ኣካላት ብምርኣይ መህብተሚ ሓሳባት እውን ተዋሂቡ። ንሓፈሻዊ መንፈስቲ ኣጋጣምን ኣብ ናይ መጻኢ መደባት ማሕበርን ገለ ስእሊ ንምትሓዝን ምእንቲ ክሕግዝ ኣብቲ ኣጋጣሚ ተረኺብና ንገለ ካብ ሓለፍቲ ዞባታት ማሕበር ገምጋምን መደብ ስራሕን እንታይ ይመስል ብምባል ተወኪስናዮም ነይርና። ደሃይ ማሕበር፣ ማሕበር። ሃማመተአ ዘካየዶም ኩሎም ንጥፈታት ተጠቓሊሉ ኣብቲ ዝስእሎ ናይ 5 ዓመት ውጥን ስራሕ ዝሕቆፍ እዩ። ነዚ መርሓ ተኸቲሉ መደባት ስራሕ ኣብ ኩለን ዞባታትን ክፍልታትን ማሕበር ይስኣል፣ ንኽትግበር እውን ይስርሓሉ። እቲ መቓን እዚ ኮይኑ፣ ካብን ናብን ዞባታት ምስ ውዱዕ ክውንነተን ዝኸይድ መደባት እናቐረጻ ስርሓተን ይዓማ። ኣብ ዞባ ዓንሰባ ነዚ መንጸፍ ገይሩ ኣብ ናይ ዝሓለፈ ዓመት ዘካየዶም ንጥፈታት ብኸመይ ይንጸባረቕን ይግምገምን ንዝብል ሕቶ መልሲ ንምርካብ ንሓላፊ ሃማመተኤ ዞባ ዓንሰባ መንእሰይ ኣዛዚ በረኸተኣብ ተወኪስናዮ ነይርና። ስለዚ ብሓፈሽኡ ኣብ ትግባረ መደባት ካብቶም ተወጢኖም ዝነበሩ ጥራይ ምስ ንዕቅኖ ኣብ ምጉስጓስ ተምሃሮ፣ ኣብ ምጉስጓስ መንእሰያት ሰራሕተኛታት፣ ኣብ ምጉስጓስ ሕብረተሰብ፣ ኣብ ምጉስጓስ ናይ ሓደሽቲ ወይ ንኣሽቱ ወለዶታት ዝተኻየዱ መደባት ጽቡቕ ጽልዋ ኣሕዲሮም ዝብል ገምጋም ኣለና። ብደረጃ ጉጅለ ባህልታት፣ ብደረጃ ሰሚናራት፣ ኣስተምህሮታት፣ ብሃገራዊ ፊልምታት ብምርኣይ፣ ሃገራውያን በዓላት ኣጋጣሚታት ብምግባር፣ ኣብ ታሪኻውን ልምዓታውን ቦታታት ዑደት ብምግባር፣ ወዘተ ወዘተ ዝካየዱ ስለ ዝኾኑ፣ እቲ ጽልዎም ኣብ ነዊሕ ዝረአ እኳ እንተኾነ፣ ግን ኣብቲ ሕብረተሰብ ዝፈጥርዎ ኣወንታዊ ጽልዋ ከም ዝህልዎ ኣየጠራጥርን ማለት እዩ። ስለዚ በዚ ኩሉ መዐቀኒ ክሪኦ ኣለኹ፣ 2022 ንዓና ብዙሕ ስራሕ ዝዓመምናሉ እዩ ክብሎ ክእል። እቲ ስራሕ ንብሎ ከዓ ክልተ ክፋል እዩ ንባዕሉ። ሓደ እቲ ልሙድ ስራሕና ኣሎ። ልሙድ ስራሕ ኣብ ውዳበ ኮን ኣብ ምምሕዳራዊ ልሙዳት ኮይኖም ዝኸዱ፣ ኣብ ማሕበር ከም ባህሊ ዝኣተዉ ነገራት ኣለዉ። ናብ ምንቅስቃስ ቀያሕቲ ዕምበባ ይጅምር፣ ካብ ሻዱሻይ ክፍሊ ሒዝካ ማለት እዩ። ቀያሕቲ ዕምበባ በብንኡስ ዞብኡ ምውዳብ፣ ብድሕሪኡ ናብ ፊተውራሪ ዝበሃል ስልጠናታት ኣብ ማእከላይ ደረጃ ኣብ ሻሙናይ ክፍሊ ምሃብ፣ ሕመረታት ኣብ ታሽዓይ ክፍሊ ምምሃር፣ ማእከላይ ደረጃ ካድር ዝበሃል ኣብ 10ይ ክፍሊ ምምሃር እዩ ዘጠቓልል እቲ ናይ ተምሃሮ ኣብ ጸቢብ ውዳበ። እዚኦም ንሪኦም ከለና ኣብዚ 2022 ዳርጋ 91 ሚእታዊት ኣብ ዞባና ዕዉታት ኮይኖም ከይዶም፣ እቲ ዝወፀ መዐቀኒታት ማለት እዩ። ኣብቲ ካልእ ብሰፊሑ ጽልዋታት ዝገድፉ ነገራት ክንሪኦም ከለና ከዓ ካብቶም ናይዚ ዓመት እዚ ተጠቀስቲ ዝነበሩና መደባት ሓደ ሃገራውያን በዓላት ምኽንያት ጌርካ መንእሰያት ክብርታት ናይ ሰውራን ክብርታት ሕብረተሰብን ዝሰጋገረሉ ኩነታት ንምፍጣር ስለ ዝነበረ፣ ኣብዚ ምኽንያት 24 ግንቦት፣ ምኽንያት መዓልቲ ደቂ ኣንስትዮ፣ ምኽንያት ናይ 20 ሰነ፣ 1 መስከረም ኣጠቓሊሉ ብዙሕ ንጥፈታት ኣብ መንእሰያት ኣብ ነፍሲ ወከፍ ንኡስ ዞባ ከም ዝካየድ ክግበር ጸኒሑ። ብዓብዩ 20 ሰነ መንእሰያት መሰጋገሪ ናይ ታሪኽ ኣጋጣሚ ንምሓዙ ንሰርሓሉ ዘለና ከዓ ነፍሲ ወከፍ ንኡስ ዞባ ኣብ 20 ሰነ ኣብ ንኡስ ዞባ ዘሎ ታሪኻዊ ቦታታት መሪጻ ኣብቲ ንኡስ ዞባ ከም ትሓድር ሕድሮ ከም ዝግበር ብእግሮም ተጓዒዞም ኣብ ሓደ ዝተመርጸ ታሪኻዊ ቦታ ኣብኡ ዛንታ ናይቲ ቦታ ይንገሮም፣ ታሪኽነቱ፣ ኣብኡ ዝተፈጸመ ጅግንነት፣ ኣብኡ ዝተኸፍለ መስዋእቲ ይንገሮም። እሶም ከዓ ዝተፈላለየ ፍርያት ስነ ጥበብ ገይሮም ኣብኡ ከም ዝሓድሩ ተገይሩ። ኣብ ኩለን ንኡሳን ዞባታት፣ ናብ ትሽዓተ ንኡሳን ዞባታት ኣለዋ ኣብ ዓንሰባ፣ ኣብ ትሽዓቲኡ ማለት እዩ። ስለዚ ካልኦት በዓላት እውን ከም 40 ዓመት ዝኽሪ ናይ ሻዱሻይ ወራር፣ ናይ ፈንቅል ዝኽሪ፣ ናይ ምድምሳስ ናደው ዝኽሪ፣ ናይ ባጤራና ናይ ናቕፋ ኢዮቤልዩ ዝኽሪ እንዳበልና ኣብቲ ዞባ ጽምብላት ወይ ከዓ ዝኽርታት ከም ዝግበሩ፣ ከም ዝካየዱ ክግበር ጸኒሑ። እቲ ዕላምኦም ንመንእሰያት ብዛዕባ እዚ ዛንታታት እዚ ከም ዝጽሕፉ፣ ከም ዝደርሱ፣ ከም ዝዛተዩ፣ ከም ዝሰምዑ ክንገብሮም ስለ እንደሊ እዩ። ምኽንያቱ ምኽንያት ትፈጥር። ኣብ ክንዲ ኩሉ ግዜ ኣብ ዝኾነ ኣጋጣሚ ታሪኽ ክትወርሱ ኣለኩም፣ ክትሕዙ ኣለኩም፣ ተንብቡ ኣለኩም ዘይኮነስ ናይ ገዛእ ነብሱ ምኽንያት ንምፍጣር ዕላማ ገይሩ ዝካየድ እዩ። ሰፊሕ እዩ ብዝኾነ፣ ብሓጺር በዚ ክገልጾ ኣይክእልን፣ ግን ሰፊሕ እዩ። ኣብ ካልእ ኣጋጣሚ ዝያዳ ንገልጾ ንኸውን። እቲ ካልእ ናይ ንባብ ባህሊ ንምኹስኳስ ኣቐዲሙ ዝካየድ ዝነበረ ቅነ መጻሕፍቲ፣ ቡክ ፌር ዝበሃል ነይሩ። ኣብ ኩለን ዞባታት እውን ኣብዚ ዳሕረዋይ እዋን እቲ ምኽንያታት ክህልዎ ይኽእል ኣይቅጽልን ኣሎ። ኣብ ዞባና ኣብ ዝሓለፈ ዓመት ግን ብዝሰፍሐ መንገዲ ኣብ ከረን ብደረጃ ዞባ ን30 መዓልቲ ዝኸይድ ናይ ንባብ ጎስጓሳት ተኻይዱ። እዚ ካብ ቀዳማይ ክሳብ 11 ክፍሊ ዘለዉ ተምሃሮ ከም ዝጉስጎሱ ተገይሩ ማለት እዩ። ኣብቲ መባእታ ደረጃ ነፍሲ ወከፍ ተምሃራይ ብመንገዲ ናይ ክፍሊ ሓላፊ ወይ ክላስ ቲቸር ብዛዕባ ንባብ ጽሑፍ ተዳልዩ ከም ዝንበበሉ፣ ከም ዝጉስጎስ ተገይሩ። ኣብ ማእከላይ ደረጃ ብደረጃ ውድድራትን ብደረጃ ኣስተምህሮን ኣብ ተምሃሮ ቀሪቡ። ኣብ ካልኣይ ደረጃ ከዓ ብውድድራት፣ በስተምህሮ፣ ብሓባራዊ ዘተ ኣብ ተምሃሮ ብዛዕባ ንባብ ከም ዝጉስጎስ ተኻይዱ። ኣብ መንእሰያት ሰራሕተኛታት እውን ብተመሳሳሊ ጎስጓሳት ተኻይዱ። ኣብ መወዳእትኡ ከዓ ንሰለስተ መዓልታት ዝጸንሕ ናይ 80 ሚእታዊት ዋጋ ምጉዳል ዘለዎ ናይ መጻሕፍቲ ምርኢት ኣብ ከረን ከም ዝእንገድ ተገይሩ። ናይ ብሓቂ ነፍሲ ወከፍ ተምሃራይን ህዝብን ብዝተወደበ ኣገባብ ከዓ ከም ዝሳተፍ ክግበር ተኻኢሉ ማለት እዩ። እዚ ዓቢ ጽልዋ ዝገደፈ እዩ። ካብቲ ናይ 2022 ዓበይቲ መደባትና ከዓ ዝነበረ እዩ። ድሕሪኡ ናይ ምህዞን ሰንዓን ዋዕላ እንጊድና ከምኡውን ብደረጃ ዞባ ዝመፁ መሃዝትን ሰናዕትን ናይቲ ዞባ ስልጠናታት ተዋሂቡ ኣብ ዝተፈላለየ ምስ ምህዞ ዝኸይድ ነገራት ኣብ ምምስራሕ ከዓ ኣበርክቶኦም ይገብሩ ኣለዉ። እዚ ኣብ ምጅማር ዘሎ ስራሕ እዩ። ኣብ ዝመፅእ ዘሎ 2023 ብዝለዓለ ክንሰርሓሉ። ነዚ ዓመት ሙሉእ ብዘይባትኽ መንገዲ ዝተሰርሐን ብዝበዝሐ ሚዛን ውፅኢታዊን እዩ ዝተባህለ መደባት ንምትግባር ጻዕርን ትጉህ ተወፋይነትን ኣባላትን ኩሎም ናይ ስራሕ መሻርክትን ዕዙዝ ተራ ከም ዝነበሮ መንእሰይ ኣዛዚ ኣተሓሒዙ ይገልጽ። ነዝነበሩ ኣብ ስራሕ ዘጋጠሙ ብድሆታት ብዓጸፋ ናህሪ ብምስጋር ንመጻኢ እውን ተዓቀንቲ መደባት ንምስኣል ዘኽእል ተመክሮ ከም ዝተቐስሞም ብተወሳኺ የብርህ። መንእሰይ ኣዛዝ በረኸት ኣብ ኣብዚ ዓመተ 2023 ብወገን ሃማመተ ዞባ ዓንሰባ ዝተታሕዙ ወጥናት ስራሕ ብጽሙቕ ዝበለ መልክዑ ከብርህ ከሎ፣ ኣብ 2023 ዘለዉና መደባት መቐጸልታ ናይ 2022 ዝጸንሑና መደባት እዮም። ምኽንያቱ ማሕበር ብናይ 5 ዓመት ስትራቴጂያዊ ውጥን ተመሪሑ ዝኸይድ ዘሎ፣ እዚ ካብ 2022 ክሳብ 2026 ዝቕጽል እዩ ማለት እዩ። ስለዚ ኣብ ውጥናት ብዙሕ ፍልልይ ኣይክህልዎን እዩ። ኣብ ምትግባሩ ግን ናይ ዕድላት፣ ናይ ብድሆታት፣ ዝተፈላለዩ ከዕንቅፉኻ ዝኽእሉ፣ ከሐይሉኻ ዝኽእሉ ሕጽረታትን ብልጫታትን ክህሉ ስለ ዝኽእል ኣብኡ ፍልልያት ክፍጠር ይኽእል ማለት እዩ። ሕጂ 2023 ንዓይ ዝረኣየኒ እንታይ እዩ? ብድሆታትና ክዓብዩ ዘይኮነስ ዝያዳ ጸጋታትናን ዕድላትናን ክገፍሓሉ ዝኽእል ዓመት ዝብል ትጽቢት ኣለና። ምስ ኩሉ ክንቃለሰሉ ዝጸናሕና ከም ሃገር፣ ከም መንእሰያት። ስለዚ 2023 ዓበይቲ መደባት ነዞም ዝጠቕሶም ዝጸናሕኩ ዝተተግበሩ ክሕይሉ ዝኽእሉ ንጥፈታት ናይ ምክያድ ወይ ናይ ምቕጻል እዩ። እቲ ካልእ ምስ ማእከላት መንእሰያት ዝተኣሰርካ ማእከላት ናይ መንእሰያት ኣብ ምዕጣቕ፣ ኣብ ምሕያል፣ ሓደስቲ እውን ኣብ ምስራሕ ዝተታሕዙ መደባት ኣለዉና። ካብኡ ወጻኢ ምስ ሞያ ምዕባይ ናይ መንእሰያት፣ ዕድላት ናይ ስራሕ ዝደልዩ ዓቕምታት ንዝሓጽሮም ከኣ ወለድ ዘይብሉ ልቓሕ ብምሃብ ናብ ስራሕ ከም ዝብገሱ ናይ ምግባር መደባት ኣሎ። ዓቕሚ ሰብ ናይቲ ማሕበር ናይ ምሕያል መደብና ሓደ ካብቲ ተታሒዙ ዘሎ እዩ። ከምኡውን ኣብ ትምህርቲ ዝተፈላለዩ ብድሆታት ስለ ዘሎ፣ ኣብ ተምሃሮ ተሳታፍነት፣ ኣብ ብቕዓት ዘጋጥመና ዘሎ ብድሆታት ስለ ዘሎ፣ ናይ ተምሃሮ ብደረጃ ዞባ ዋዕላ ክግበር፣ ተምሃሮ ናይ ብሓቂ ብሉጽ ሓሳባት ዘለዎም ተምሃሮ እዮም። ግን ሰማዒ ክረኽቡ፣ እቲ ድሌታቶም ክገልጹ፣ መፍትሕታት እውን ሓሳባት ክቐርቡ ደረጃ ዞባ ዋዕላ ናይ ምግባር መደብ ኣሎ ማለት እዩ። ነዚ ኩሉ ዕዉት ንምግባር ከኣ እቲ ናብ ደረጃ ምምሕዳር ከባቢ ዝዝርጋሕ ኣብያተ ጽሕፈትን ውዳቤታትን ንምግባር ዝሓዝናዮ መደባት ክንቅጽሎ ኢና። ብምዕሩይ መንገዲ ኣብ ሸውዓቲኤን ንኡሳን ዞባታት ዞባን ኩሎም ውዳቤታት ሰራሕተኛታት መንእሰያትን ካልኦትን እዚ ዝተወጠነ መደብ ስራሕ ኣብ ግብርን ተዓቃንን ውጽኢትን እናተረጋገጸ ንምኻድ ብወገን ሃማመተ ዞባን ኩሎም መሻርኽቲ ኣካላትን ብዕትበት ክስራሕ ምዃኑ መንእሰይ ኣዛዚ በረኸተ ኣብ ይእምት። ዝኸበርኩም ተኸታተልቲ መደብና፣ ንዓመታዊ ገምጋም ስራሕ ሃማመተ ኣመልኪትና ገለ ሓፈሻዊ ስእሊ ንጥፈታትን ውጥናትን ማሕበር ንምሃብ ዘዳለናዮ መደብ በዚ ኣየእከለን። ካልኣይን ናይ መወዳእታን ክፋሉ ኣብ ዝቕጽል ምድላዋትና ሒዝናልኩም ክንቀርብ ኢና።